ሰላም ክቡራት ተኸታተልቲ ዩቲዩብ ቻነል ሲነማ ስምረን ሎሙን ከም ወትሩ ዝተፈላለዩ ስፖርታዊ ሓበሬታታት ሒዝናልኩም ቀሪብናልና ብምክትታልኩም ብክብሪ ንዕድም። ዙር በርን ኣብ ዓመት ሓደ ግዜ ዝካየድ ናይ ሓደ መዓልቲ ዙር እዩ። ክላሲክ ክነሱ ዙር ዘብሎ ምክንያት ድማ ኣብ ዙርያ እታ ርእሲ ከተማ ሃገረ ስዊዘርላንድ ዝኾነት ከተማ በርን ዝካየድ ፀወታ ብምዃኑ ዝተዋህቦ ስም እዩ። እዚ ትማል ቀዳም 18 ግንቦት 2019 ኣብ ከተማ በርን ዝተኻየደ ፀወታ 5 ዙርያ ዝሓዘለ ኮይኑ ሓደ ዙርያ 34 ኪሎ ሜትር ንውሓት ነይርዎም። እዚ ፀወታ ብዝሓለ ተሰኒዩ ተኻይዱ ኣብ ዙርያ ከተማ ምስ ምክያዱ ድማ ንብዙሓት ተዓዛቢ ዝሰሓበ ፀወታ እዩ ነይሩ። ኣብዚ ፀወታ ኤርትራውያን ተቀዳደምቲ ምህላዎም ብኤሪ ፕሮ ሳይክሊንግ ኒውስ ምስ ተገልጾን ብዙሓት ኤርትራውያን ነበርቲ እቲ ከባቢ ሞራል ክህቡ ኣብቲ ቦታ ተረኺቦም እዮም። ፀወታ ጀሚሩ ክሳብ ዛዘም ኣዝዩ በዳሂ ብብዝሒ መጥቃዕትዩ ተናዊፁ ውዒሉ ድሕሪ ብዙሕ ፈተነ ድማ ኣብ መበል ሳልሳይ ዙርያ 6 ኣባላት ጉጅለ ተፈንጪላ ክትከይድ ጀመረት። ዓባይ ግሩፕ ድማ ኣብ ምህዳና ተጸምደት። ፀወታ እንዳቀጸለ ንኽዛዘም ውሕድ ኪሎ ሜትራት ምስ ተረፎም ሄኖክ ሙሉ ብርሃን ካብ ዓባይ ጉጅለ ተወሪሩ ናፍታ ዝሃደመት ክሕወስ ኢሉ ዝፈተኖ ንዓባይ ጉጅለ ስለዘየዋፃ ብኡያ ፍጥነታ ኣዛይዳ ክትሃድኖ ጀሚራ። ወላኮ ንነዊሕ እንተ ተረባረበ ፀወታ ክዛዝም 4 ኪሎ ሜትር ምስ ተረፎም ንሄኖክን ነታ ከርክባ ቀሪብዋ ዝነበረ ሃዲማ ዝወዓለ 6 ተቀዳደምቲ ዝነበርዋ ቀዳመይቲ ጉጅለን ብሓንሳብ ወሓጠቶም። ኣብ መወዳእታ ብስፕሪንት ድሕሪ ምዝዛም ድማ ሄኖክ ሙሉ ብርሃን ካልኣይ ደረጃ ሒዙ ውፅኢቱ ብዓወት ክውደን ከሎም ወዲ ጋንቱኡን ሃገሩን ዝኾነ ቢንያም ግርማይ ድማ መበል 16 ተርታ ሒዙ ዝቕድድም ወዲዩ። ዝኸምዚ ኢሉ እንከሎ ኣብዚ ዙር ካብ ካታጎሪ ጁኒየር ዝተሳተፈ ኤርትራዊ ተቀዳዳማይ ቢል ዝኾነን ሓበን ምሕረታ ኣብ መበልታሽዓይ ደረጃ ሒዙ ፀወትኡ ከም ዛዘመ ኣብ ውልቃዊ ናይ ፌስቡክ ገጹ ከም ዘስፈሮ ይሕበር። ቀዳማይ ቤሲንገር ስቴፋን ካብ ክለብ ስዊስ ሬሲን አካዳሚ፣ ካልኣይ ሄኖክ ሙሉ ብርሃን ካብ ክለብ ሲኤምሲ፣ ሳልሳይ ሌንሃር ፋቢያን ካብ ክለብ አይአም ኤክሰልሲዮር። እዚ ፀወታ ኣዝዩ በዳህ ብምዃኑ ኩሎም ናብ ብሽክሌታ ቀረበት ዘለዎም ወገናት ይዛረብሉ እዮም። ቅድሚ ሕጂ እውን ኣብ 2011 ዓ.ም ተቀዳዳማይ ናትናኤል ብርሃንን ኣብዚ ፀወታ ተሳቲፉ ናይ ሳልሳይ ደረጃ ዓወት ከም ዘመዝገበ ናይ ቀረባ ተዘክሮ እዩ። ሻብዓይን መወዳእታን መድረኽ ዙር ካሊፎርኒያ እዚ ካብ ሳንታ ክላሪታ ተበጊሱ ኣብ ፓሳዴና ዝተዛዘመ 141 ኪሎ ሜትር ንውሓት ዝነበሮ ዛዛሚ መድረኽ ብቕፅበታዊ ውድድር ተዛዚሙ። ቀዳማይ ቦልሼስ ካብ ክለብ ቲም ሳንዌቭ፣ ካልኣይ ፒተር ሳጋን ካብ ክለብ ቦራ ሃንስክሮም፣ ሳልሳይ ፊሊፕሰን ጃስፐር ካብ ዩኤኢ ኤሚሬትስ ብምዃን ክዕወቱ ከለዉ ኤርትራዊ ተቀዳዳማይ ናትናኤል ብርሃነ ድማ ብማዕረ ግዜ መበል 36 ከኣቱ ከሎም ኣብ ሓፈሻዊ ግዜ ድማ መበል 20 ኮይኑ ውድድሩ ዛዚሙ። ዝበለጸ ተጻዋታይ ዓለምና ፖርቱጋላዊ ክሪስቲያኖ ሮናልዶ ናይ ሴሪአ ኢጣልያ ውጽኢታዊ ተጻዋታይ ተባሂሉ ተሰይሙ። ዝሓለፈ ዓመት ካብ ሪያል ማድሪድ ናብ መሳርዕ ኣረጊት ጎርዞ ማለት ዩቬንቱስ ተጸምበረ ክሪስቲያኖ ዋንጫ ሊግ ኣብ ዝዓተረላ ዓመት ብ22 ሸቶታት 11 ኣሲስት ማለት ቀረብ ንሸቶዩ ነዚ ክብሪ እዚ ክረክብ ክኢሉ። እዚ ኣብ ሴሪአ ኮፓ ኢጣልያን ሱፐር ኮፓ ኢጣልያን ዘመዝገበ ዓመታዊ ጸብጻቦም ሰሙርከሰ ስልማት እዚ ሓላው ውልዳት ኢንተር ሚላን ሰሚር ሃንዳኖቪች ዝበለጸ ሓላው ውልዳት ናይ ናፖሊ ካሊዱ ኮሉባሊ ዝበለጸ ተኸላኸላይ ካብ ዝሓለፈ ዓመት ብቕዓቱ ዝነከየ ሰርቢያዊ ሚላንኮቪች ሳቪች ናይ ላዚዮ ዝበለጸ ኣከፋፋሊ ካብ ብዙሓት ወገናት ኣድናቆት ኣትሪፉ ዘሎ ኢጣልያዊ ወዲ 37 ዓመት ኣጥቃዒ ሳምፕዶሪያ ፋቢዮ ካሊያሬላ ብወገኑ 26 ሸቶታት ምዝጋብ ዝበለጸ ኣጥቃዒ ኮይኖም ተሰሊሞም ኣለዉ። ብዘይካዚ ውልዶ ኣከፋፋሊ ክለብ ሮማ ኒኮሎ ዚኖሎ ዝበለጸ መንእሰይ ተጻዋታይ ኮይኑ ተረቂሖም። ምንመን ተጻዋቲ ኣብ ጋንታ ይስለፉ ዘይመርጽ እንተኮይነ ንእለት ስርሐይ ምግዳፍ ዝመርጽ ፈረንሳዊ ዓላሚ ክለብ ሪያል ማድሪድ ዚነዲን ዚዳን ነዚ ክብል ገሊጾም። ብጉዳይ ሓለው ትልዳት ንስፖርት ሪያል ማድሪድ ከም ዘይተሰማምዐ ዝግለጸሉ ዘሎ ዚዳን ሉካ ዚዳን ወዱ ብምዃኑ ጥራሕ ኣብታ ጋንታ ኮፍ ክብል ከም ዘይኮነውን ተዛሪቦም። ተጻወቲ ዘውፅኡን ዘእቱን ኣካላት ኣለዉ። እዚ መስርሕ ብምትሕግጋዝ እዩ ዝኸውን። እቶም ናብ ሜዳ ዝኣቱ 11 ተጻወቲ ግን ብምርጫ ይጥራዮም። ኣብ ውሳነይ መሰል ዘለዎ ሰብ የለን ክብል ዚነዲን ዚዳን ወሲኹ ይገልጽ።
ግጥማት ቡንደስሊጋ ጀርመን በናይ መወዳእታት ጸወትኡ ኣብ ዝቐጽለሉ ንኢንትራክ ፍራንክፈርት 5-1 ዝዕነወት ባየር ሙኒክ ሻምፒዮን ኮይና ኣብዚ ጸወታ ገዳይም ተጻወቲ ባየርን ዝኾኑ ኣርየን ሮበንን ፍራንክ ሪበርን ሸቶ ብምዝጋብ ናይ ምፍናዎም ስነ ስርዓት ሕብሪ ኣልቢሶሞም ባየርን መበል 7ይ ተኸታታሊ ዓወት ቡንደስሊጋ ከተመዝግብ እንከላ ብሓፈሻ ድማ ኣብ ታሪክ ቡንደስሊጋ ጀርመን መበል 28 ኮይና ተመዝጊባት ኣላ ዶርትሙንድ በወገና ንቦሩሲያ ሞንሸንግላድባኽ 2-0 እኳ እንተረታዓታ ንጽዋዕ ቡንደስሊጋ ናብ ባየርን ኣሕሊፋ ብምሃብ ግን ክጭብጣ ኣይከኣለትን ኣብ ናይ ፍጻሜ ዋንጫ ጀርመን ምስ ባየር ሙኒክ ሓያል ጸወታት ጽብያ ዘሎ አርቢ ሌፕሺግ ቨርደን ብሬመን 2-1 ተረቲዖም ኣብ ካልእ ጸወታታት ፎርቱና ዳሰልዶርፍ ንሃኖቨር 2-1 ፍራይቦርግ ንናኑንበርግ 5-1 ባየር ሎቨርኩሰን ንሄርታ በርሊን 5-1 ማይንዝ ንሆፈንሃይም 4-2 ሻልካ ምሽቱትጋርድ ባዶ ወልፍስበርግ በወገና ሃትሪክ ብዝሰርሐ ኣጥቃዕያ ውት ወልገርት እናተመርሐት ንኣውግስበርግ 8-1 ኣዕንያታም ሉዊ ዊልያም ኣብ ሜዳ ዊምብሊ ብኣካል ዝተዓዘቦ ናይ ፍጻሜ ጸወታ ኤፍኤ ካፕ ንጸወታ ቅድሚ ዕረፍቲ ብኩሉ መለክዒ ዝዓብለለቶ ማንቸስተር ሲቲ 70 ሚታዊት ናይ ጸወታ ቁጽጽር ብምዝጋብ ብመንገዲ ዴቪድ ሲልቫን ራሂም ስተርሊንን ብዝረኸበተን ሽቶታትያ 2-0 መሪሓ ወፅያ ኣብዚ ሲቲ ንኣጉሮን ደብሮይነን ኣብ ወንበር ተቐየርቲ ኮይኖም ዝጀመሩሉ ጸወታ ጓርዲዮላ ድሕሪ ዕረፍቲ ነዚ ቤልጂዩማዊ ተጻዋታይ ናብ ሜዳ ከእትዎ ተራእዩ ሲቲ ድማ ንዓብላልነታ ዕብለላ ብምውሳኽ 4 ሽቶታት ክትውስኽ ኪኢላ ስተርሊን ብውልቁ ሃትሪክ ምስራሕ ራብዓይ ኣብ ፍጻሜ ኤፍኤ ነዚ ታሪክ ዝሰርሐ ክኸውን ኪኢሉ ኬቪን ደብሮይነን ጋብርኤል ጂዘስን ድማ ንዝተረፋ ሽቶታት ዘመዝገቡዮም ንኹሉ ዋናጮ ዓዲ እንግሊዝ ክዓትር ክኢሉ ዘሎ ፔፕ ጓርዲዮላ ንፈለማ እዋን ነዛ ጽዋዕ ክዕወተላ እንከሎ ሳልሳይ ስፓኛ እውን ኮይኑሎም ሲቲ ንፕሪምየር ሊግ ዋንጫ ኤፍኤ ዋንጫ ካራባኦ ዋንጫ ኮሚኒቲ ሺልድ ኣብ ሓደ ዓመት ዝተዓወተት ናይ ፈለማ ጋንታ ክትከውን ክኢላል ትማሊ ዘመዝገበቶ ናይ 6 ባር ዓወት ድማ ኣብ ታሪኻ ናይ ፍጻሜ ጸወታ እዚ ውድድር ዝገፍሐ ኮይኑሎም ንዳርጋ ፍርቂ ካብ ቀወምቲ ተጻወታ ተፋኑ ዘላ ኣትሌቲኮ ማድሪድ ናይ ዛዓመት ናይ መወዳእታ ጸወታ ኣብ ዘካየደትሉ 2-2 ተፈላለያ ቅድሚ ዕረፍቲ 2-0 ተመሪሓ ዝነበረትን ናይ ድሕሪ ዕረፍቲ ጸወታ ድማ ብ10 ተጻወቲ ዝወደእትን ኣትሌቲኮም ብባርሳን ማንሲቲን ዝህደን ዘሎ ኣከፋፋልያ ሮድሪን ንፈለማ እዋን ማሊኣ ዝለበሰ ካሜሎን ብዘመዝገበውን ሸቶታት ማዕረግ ክትፈላለ ክኢላ ኣብ ዜናታት ምስጋር ተጻወቲ እንግሊዛዊ ኣጥቃዓይ ማርኮስ ራሽፎርድ ቅድሚ ሓድሽ ውዕል ምፍራሙ ብዛዕባ ኣንፈት መጻኢ ክለብ ማንቸስተር ዩናይትድ መብርሂ ክወሃቡ ሓቲቱ ተባሂሉ ማንቸስተር ዩናይትድ ብቶተንሃም ይህደን ዘሎ እንግሊዛዊ ናይ ጸጋማይ ክንፊ ተኸላኻላይ ክለብ ፉልሃም ሪያን ሰሴግኖን ኣጣይቃትሉ ስፓኛዊ ሓላው ልዳት ዴቪድ ዲሃያ እንተደኣ ናብ ካልእ ጋንታ ኣምሪሑ ኔዘርላንዳዊ ሓላው ማዕጾ ክለብ ባርሴሎና ያስፐር ክሌሰን መተካእቱ ንኽኸውን ብማንቸስተር ዩናይትድ ብቐዳምነት ሓፂኡ ከም ዘሎ ተገሊጹ እንግሊዛዊ ኣከፋፋሊ ክለብ ሊቨርፑል ኣዳም ላላና ናብ ናይ ቅድም ጋንቱ ክለብ ሳውዝሃምፕተን ክምለስ ባህጊ ከም ዘለዎ ተሓቢሩ ክለብ ዩቬንቱስ ንማሲሚሊያኖ ኣሌግሪ ብኢጣልያዊ ኣሰልጣኒ ክለብ ቸልሲ ማውሪዚዮ ሳሪ ክትከኦ ምንቅስቓስ ጀሚራ ጀካዚ እዛ ኢጣልያዊት ጋንታ ንኣርጀንቲናዊ ዓላሚ ክለብ ቶተንሃም ማውሪሲዮ ፖቼቲኖውን ተገዳስነት ኣሕዲራትሉ ከም ዘላ ብሰፊሑ ይንገራሎ ብራዚላዊ ናይ የማናይ ክንፊ ተኸላኻላይ ክለብ ፓሪስ ሴን ጀርማ ዳኒ ኣልቨስ ናብ ፕሪምየር ሊግ ክቕንዕ ብምድላዩ ምስ ጋንትኡ ክገብሮን ዝጸንሐ ዝርርብ ምሕዳስ ደው ኣቢልዎ ተባሂሉ ኒውካስል ንውዕል ራፋኤል ቤኒቴዝ ንምሕዳስ ኣብ ዝመጽእ መዓልታት ምስ እስፓኛዊ ዓላሚ ክትዘራርብ እያ ክለባት ማንቸስተር ሲቲን ፓሪስ ሴን ጀርማንን ኣብ ልዕሊ ፈረንሳዊ ኣጥቃዓይ ክለብ ኣትሌቲኮ ማድሪድ አንቶዋን ግሬዝማን ዝኾነ ይኹን ተገዳስነት ከም ዘይብለን ኣፍሊጠን ክለብ ማንቸስተር ዩናይትድ ንስፓኛዊ ኣከፋፋሊ ሮድሪ ንምዕዳግ ንክለቡ ኣትሌቲኮ ማድሪድ ዕላዊ ሕቶ ከም ዘቕረበትላ ተቃሊሑ ክለብ ኣርሰናል 10.5 ሚልዮን ፓውንድ ዝተገመተ ኣርጀንቲናዊ ተኸላኻላይ ብራዚላዊ ክለብ ግሬሚዮ ዋልተር ካነማን ንምውናን ተቃሪባ ከም ዘላ ይሕበር ኣሎ ቸልሲ ናብ መጋባእያ ዳንነት ስፖርት ኣቕሪባቶ ዘላ ናይ ይግባይ ሕቶ ተቐባልነት ክረክብ ብምትስፋው ንብራዚላዊ ኣጥቃዓይ ክለብ ኣያክስ ዴቪድ ኔረስ ብቐረባ ትከታተሎላ ክለብ ዩቬንቱስ ምስ ኣርጀንቲናዊ ኣጥቃዓይ ማርኮ ኢካርዲ ኣብ ስምምዕ እኳ እንተበጽሐት ምስ ክለቡ ኢንተር ሚላን ግን ኣብ ክፍሊት ክትሰማማዕ ከም ዘይከኣለት ይውረሎም
ክለብ ኣያክስ ሞሮካዊ ኣክፋፋሊ ሓኪም ዝየሽ ናብ ካልኦት ዓበይቲ ክለባት ከም ዘምርሕ ብወግዒ ኣረጋጊጸ። ክለብ ኣትሌቲኮ ማድሪድ ንኣንቶዋን ግሬዝማን 100 ሚልዮን ዩሮ ተገሚቱ ብዘሎ ኣርጀንቲናዊ ኣጥቃዓይ ክለብ ዩቬንቱስ ፓውሎ ዲያቫላ ክትከኦ ምዃና ካብ ስፓኛ ዝወፁ ጸብጻባት ኣፍሊጦም። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን